ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩልሁም ከመይ ሓዲርኩም ክብርን እግዚአብሔር አምላክ ይኹን እዚ ናይ መዓልቲ ቃል ዝብል መደብናዩ በሲአርጂ ኢንተርናሽናል ቸርች ተዳለወ ፕሮግራማት እዩ ክብርን እግዚአብሔር አምላክ ይኹን ሎም ድማ ከምት ኩሉ ጊዜ እንካፈሎ ናይ ህይወት ቃል ንመዓልቲ ዝኸውን ክንርኢና ማለት እዩ ክብርን እግዚአብሔር ይኹን ሎም እንካፈሎ ቃል በስልጣን ስሙ ንሰልጥን ዝብል በስልጣን ስሙ ንሰልጥን ሃሌሉያ ናይ ኢየሱስ ክርስቶስ ስም ኣብ ህይወት ክንስልጥነሉ ዝተዋሃበ በዓል ስልጣን ክብርን እግዚአብሔር አምላክ ይኹን ናይ ስሙ ስልጣን ናይ ስሙ ኃይሊ ናይ ስሙ ክብሪ ዝተረድኦ ሰብ ኣብ ህይወቱ በስልጣን ናይ ተስም ክስልጥን ይኽእል እዩ ክብርን እግዚአብሔር ይኹን እግዚአብሔር አቦ ኣብ ህይወት እንስልጥነሉ ዝዓበየ ልዕሊ ሁሉ ስልጣናት ዝኾነ ናይ ወዲ ኢየሱስ ክርስቶስ ስም ሂቡናዩ በዚ ስም ዘይግበር ነገር የለን ነገር ግን እዚ ስም ዝርድኦ ሰብ ይደሊ ሓደ ቃል ከም ብበልኩም ኣብ መልእኽቲ ጳውሎስ ናብ ሰብ ፊልጵ ምዕራፍ 2 ካብ 9 ጀሚረ ከም በልኩም ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ በስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር አቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ አምላኽ ናብ ልዕሊ ሁሉ ልዕል ዘበሎ ካብ ኩሉ ስም ድማ ልዕል ዝበለ ስም ሃቦ ይብል ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ስለና ኢየሱስ ክርስቶስ ስም ክዛረብ ከሎ ኣብ ሰማይ ኣብ ልብ አምላኽ ስለ ጎይታና ኢየሱስ ክርስቶስ ስለ ስሙ ስልጣን ክዛረብ ከሎ ኣብ ልዕሊ ሁሉ ልዕል ዝበለ ስም ሃቦ ይዝብል ኣብ ልዕሊ ሁሉ ክብል ከሎ ብዙሓት ስልጣናት ኣለዉ ኣብ ሰማይ ተኸይድኩም ስልጣናት ኣለዉ ናይ መላእኽቲ ስልጣናት ግዝኣታት ኣለዉ ኣብ ምድሪ ተመጺኹም ስልጣናት ኣለዉ ኣብ ናይ ጸልማት ዓለም ተኸይድኩም ድማ ስልጣናት አሉ ሕልቅነት ገዛእት አየራት እናተባሃለ ዝተፈላለዩ ስልጣናት አሉ ነገር ግን ኣብ ልዕሊ ዞም ኩሎም ስልጣን ዘለዎም አስማት ኣብ ልዕሊ ኩሎም ስልጣን ዝበለ ልዕል ዝበለ በዓል ስልጣን ናይ ኢየሱስ ክርስቶስ ስም እዩ ኩሉ ብርኪ ኩሉ ስም ዘለዎ ዘበለ ኩሉ ስልጣን ዘለዎ ዘበለ ነዚ ስም እዚ ጉዙእ እዩ እዚ ስም እዚ ልዕሊ ሁሉ ልዕል ዝበለ ፓወር አሎ ልዕሊ ሁሉ ልዕል ዝበለ ኃይል አሎ ልዕሊ ሁሉ ልዕል ዝበለ ስልጣን አሎ ኣብ ሰማይ ዘስምዕ ስም ናይ ኢየሱስ ክርስቶስ ስም እዩ ስለዚ መጽሐፍ ቅዱስ ስለ ጸሎት ንገዛእ ርእሱ ክዛረብ ከሎ ብስመይ ገለ እንተለመንኩም ኢሉ ሪኢኹም ምኽንያቱ ብስሙ ዝለቐቕናዮ ጸሎት ብስሙ ዝተለቐቐ ቃላት ተሰማዕነት ኣለዎ ዋይ ተተባሃለ እዚ ስም እዚ ኣብ ኩሉ ዝሰርሕን ዘድምዕን ስም እዩ ኢየሱስ ንዘለዓለም ጎይታ እዩ ነገር ግን እዚ ስም እዚ ኣብዚ ዘለናዮ ናይ ምድሪ ህይወትና ክንስልጥነሉ ክንገዝአሉ ከነድምዐሉ ከነከናውነሉ መታን እግዚአብሔር አቦ ብስልጣን ስም ወዱ ንኽንስልጥን ናይ ወዱ ስም ስልጣን ንዓና ይሂቡና መጽሐፍ ቅዱስ ኣብ ግብረ ሐዋርያት ምዕራፍ 3 ሓደ ታሪኽ ኣሎ ተዳጽኒዕኩሞ ካብ ከብዳ ኣዲኡ ጀሚሩ ለማስ ዝነበረ ሰብኣይ ኣብ ኣፍ ደገታ ጽቡቕቲ ቤት መቕደስ ኮይኑ ድማ ዝልምን ዝነበረ ሰብኣይ ነይሩ እዚ ሰብኣይ እዚ ነቲ ለሚስዎ ዝነበረ ምልማስ ዝኸውን ፈውሲ ከም ዘይረክብ ስለ ዝፈለጠ ስለ ፈውሲ ዘይኮነ ነይሩ ልማንኡ ንመዓልቲ ዘንብሮ ነገር ጥራሕ ዝልምን ነይሩ ምኽንያቱ ካብ ከብድዲት ሒዙ ለማስ ስለ ዝነበረ ኩሉ ሰብ ክሓልፍ ከሎ ድማ ንመዓልቲ ዝኸውን ነገር ገድፈሉ ነይሩ ሓደ ጊዜ ግን ካብ ኩሉ ሰብ ፍልይ ዝበሉ ክልተ ሰባት መጽኦም እዞም ክልተ ሰባት ካብ ኩሉ ሰብ ፍልይ ዘብሎም እንታይ ነይሩ እንድሕሪልኩምኒ ነዚ ሰብኣይ ንዘመናት መልሲ ዝሰኣነሉ ንዘመናት ሕቶ ዝኾኖ መልማስ ኣእጋሩ ንዕኡ ዝኸውን መልሲ ኣብ ውሽጦም ዝተሰከሙ ናይ እግዚአብሔር ሰባት በዓል ሐዋርያ ጴጥሮስ መጽኦም ናብቲ ኣፍ ደገ ቤት መቕደስ ክኣትዉ ከለዉ ድማ ምስ ረኣይዎ ቅርብ ኢሎም ናባና ጠምት ኢሎሞ ምስጠመቱ ገለ ካብኦም ዝረክብ መሲልዎ ምስጠመተ ከምቶም ካልኦት ሓፃውን ድብዎ ገንዘብ ድብዎ መሲልዎ ምስጠመተ ወርቅን ብሩርን የብልናን ኢሎሞ ነገር ግን እቲ ዘለና ንበካ ሉክ እቲ ዘለና ንበካ ኢሎሞ
بسم يسوع كريستوس نازراوي تنسى إلهم هاليلويا بسم يسوع كريستوس نازراوي تنسى إلهم أتتنسى زبلك علوم نتسب أي ملس حتو زخونلو نمنتاي تدعيلكمني أتتنسى تبلك على بسم يسوع كريستوس يا وتيا بسم يسوع كريستوس زوتك على بملؤ أكل كلبس يخالي يسوع قويتايو تنسى نسبلو أتتنسى بسم يسوع سلزوتك تنسى أي هباتونات سبعي يسوع نزل عالم قويتايو أحوات أبنا برانا أبهيوتنا كنت سألدني قدها الذي كاب زقرمكم تنسأت بالكالكم بسم يسوع كريستوس كاوشتهم تدعوت يا زيت سأنكر يلن واي تتبهاله الزسم زي لأن كله لأن زبالة سلط أنزلوا وسميو حوارات بقنا قرم الزسم زي أبقون كم زلوا تردئوا من فليتوا من سلزلوا بزي منهم ترتر كم زي تسقوا فلتونيرهم لومي نمنتاي نجاراتك بأفكا خمتلوطهم زي تأمن نمنتاي تتبعها إذا أوشت خازلو سم سلطانو سلزي برهل كاترحيو لومي جن حد نجاري برهلنا نخلو ذا سمع نخلو حراي زبل ناي يسوع كريستوس سم مسانا يزلو بزي سم دلاينا خنجبر نخالينا بزي سم زأسرنايو أسوريو بزي سم زفتحنايو فتحيو حمام ديو نزي سم يسمعيو دخلنا ديو نزي سم يسمعيو whatever it is لنا يسوع كريستوس سم زي سمع نجار يلن كل سم اللو نخل سم زي سمع العل زبالة بعل سلطان جن سم يسوع كريستوس لو ما حدا تسفخ نقرأكم أبهيوتكم نزدلهم قداي كأيرن كلوت انزخل سمو ديسوس كريستوس مساخم يمو بزس مزي سلطنو بزس مزي قسو مصحف قدوس أب قولوسي معرف سلسته خنزز بالك على الله هاليلويا قولوسي معرف سلسته كاب 16 خم بقولكم بمزمورن وداسن منفساو قنن نحدحدكم استمهرون معدن بلبخمون بتصقى املاك نزمركم قال كريستوس بكل طبب ملئو يحضركم بقال كونه ويس بجبري اتجبروا زبله كله بسم غويتانا يسوع كريستوس جبروا بؤو خا لእግዚአብሔር አቦ አመስግኑ ካብዚ ዝዓብ ብስራት የለን አይገርመኩም በቃል ኮነ በግብሪ እትገብርዎ ዘበለ ኩል ይዝብል በኋላ አዘራርባ አምላኽና ከምቲ ካብ አፉ ዝወፀ ቃል ዘድምዕን ዝሰርሕን ዝፈጥርን ናይ ደቁ ቃል ድማ ከምኡ ሆውን ስለዝደለየ ኩሉ ተውፅኦ ቃል በስሙ ወደ ኢየሱስ አውፅኦ ይሉና ንምንታይ ተተባሃለ እንዛረቦ ኩሉ አድማዕን ስልጡንን መጣን ኮን praise god ቀጥሉ እትገብርዎ ድማ ኩሉ በስሙ ኢየሱስ ግበርዎ እንታይ ክትገብር ደሊኺ ትምርቲ በስሙ ኢየሱስ ኪድ ቢዝነስ በስሙ ኢየሱስ ጀምሮ በኢየሱስ ስም ዝጀመርካዮ ጉዳይ ኩሉ ርግፀኛ ኮይነ ከነገረካ ዓወትናትካዩ ንምንታይ ተተባሃለ በዚህ ስም ዝተጀሚሩ ዝፈሽል ነገር የለን ስም ኢየሱስ ምሳኻዩ ስም ኢየሱስ ምሳኺዩ ደስ ይበልኪ ቃል አፍኪ ግብርኺ አብስሙ እቱ ይሞ አብዝኸድኪዮ ስልጠንቲ ኢኺ ሻሎም